ምን ጅወት አሜሪካ ዲብ ኩሉ ዓለም ሳፊ ደሃብ ወሂውማን ሄር እግል ረይም ወቅት ወዘዖት ለልትአመር ቃኑንየት መአሰሳት አውሳም ትራንስ። ዲብ ጅወት ኤረትርያ፣ አቶብያ ወዲብ ኩለ ዓለም ዲብ ለሐዜኩመ ደውለት ሀድየትኩም በህለት ደሃብ እብ ደማነት ወአማነት ከም ንልእክ እግልኩም እግል ነአበሽረኩም እንፈቴ። እግል ዝያደ ሐብሬ ረቅም ተለፎን 001 512 8009 44 59 አው ህዬ እብ ሰፍሐት ፌስቡክ ወኢንስታግራም ርከቡና። አውሳም ትራንስ፣ አውሳም ትራንስ፣ አውሳም ትራንስ። ሰላም ሰላም፣ ኣብ መላእ ዓለም ኮንኩም መደብና ትከታተሉ ዘለኹም ዝኸበርክንን ዝኸበርኩምን ተዓዘብትና፣ ሎሚ እውን ከምቲ ቅድሚ ሕጂ ዝሓለፈ ኣብ ኣውደ ዓመት ዝገበርናዮ፣ ብምኽንያት እዚ ክቡር በዓል፣ በዓል ዒድ ኣልፈጥር፣ ናብ ዝተፈላለዩ ስነ ጥበባውያን ቤት ንበጽሕ ኣለና። ሕጂ ኸኣ ናብ ሓደ ንፉዕን ሓያልን ዝኾነ መሳርሕትና ስነ ጥበባዊ ገዛ መጺና ኣለና። ኩላትና ብሽምኩም ብሽም ህድሞና ነባሪት ኮይንና ዒድ መብሩክ ክንብሎ መጺና ኣለና። እቲ ተዋሳኣይ መን ምዃኑ ኸኣ እዚ ኣይንነግርን ኢና። ሓቂ ከኒርናት። أعزائي المشاهدين، هذا البرنامج برعاية هدمونا نباريت انترتينمنت، وبهذه المناسبة نقول لكل شعب الإريتري في الداخل والمهجر: كل عام وأنتم بألف خير، ينعاد علينا وعليكم باليمن والبركات. كما تشوفون، نحن نزور في بعض العائلات بمناسبة عيد الفطر، فاليوم مين رح يكون الضيف بتاعنا؟ ما عارفين، حنشوف حسي. أيوة، أيوة. ما عارفين، ما عارفين، حنشوف حسي. ደጋጊምና ርሑስ ዒድ ኣልፈጥር እንዳበልና ከምዚ ክንከዶ ዝወዓልና ሎማዓንቲ ኸኣ ርሑስ ዒድ ኣልፈጥር ንብምሉእኩም ምእመናን እስልምና ኣብ መላእ ዓለም ትርከቡ። ሕጂ ኸኣ ናብ ሓደ ኣዚና ንፈትዎ፣ ነኽብሮ፣ ነፍቅሮ ስነ ጥበባዊ ገዝኡ ክንመጽእ ኢና። ሽሙ መን እዩ? ይጽናሓልና። ባዕሉ ንገረና። ክቡራት ተዓዘብትና፣ መደብና ከመይ ኣሎ? ብትህቡና ዘለኹም ሃናጺ ርእይቶን ነቐፌታን ከነመሓይሾ፣ ካብዚ ንላዕሊ ከነጸብቖ ኸኣ በዚ ኣጋጣሚ ቃል ንኣቱ። በቲ ሃናጺ ርእይቶኹምን በቲ ትህቡና ምትብባዕኩምን ከኣ ስራሕና ንኹሉ ግዜ ቀጻሊ ክኸውን ተስፋ ገብር። ደጊምና ደጋጊምና ርሑስ ዒድ ኣልፈጥር። ኣሜን። ንኺድ ሕጂ ንርከቦ። ያላ። السلام عليكم. السلام عليكم. كل عام وانتم بخير. أهلا وسهلا، كل عام وانت بخير. كل سنة وانت طيب. يلا حسي، يلا حسي، thank you, thank you. ከመይ ከ ደሓን ዶ? እዚኣ ብምኽንያት ዒድ ኣልፈጥር ሙባረክ ካብ ህድሞና ኢንተርቴይንመንት ዝተዋህበት ጊፍት እያ። Thank you, thank you, thank you. Thank you. ሙባረክ ማጂ ሓወይ። الله يبارك فيك. ሕራይ እምበኣር ዝኸበርኩም ተዓዘብትና፣ እዚ ሽሙ ሓቢእናልኩም ዝጸናሕና ስነ ጥበባዊ መን ምዃኑ ብኣካል ርኢኹም ኣለኹም። ተዋሳኣይ መሓመድ ኣሕመድ ማጀ እዩ። ኩላትና እኮ ብሳጉኡ ብማጀ ኢና ንፈልጦ፣ ነኽብሮን ንፈትዎን ሓውና እዩ። ብፍላይ ድማ ንዓይ ፍሉይ ዝኽሪ ወይ ከዓ ፍሉይ ዕርክነት እንደለና ሓወይ፣ ኣብ ዝሓለፈ ኣብ ኢንተርቪው ዝገለጽክዎ ዝበለጸ መንእሰይ ብስርሑ ብብቕዓቱ መን ኢኻ ትደሊ ወይ ከዓ መን ትመርጽ ኢሎምኒ ነይሮም ኣብ ኣዲስ ኣበባ። ንማጀ ዝመረጽኩ ሰብ እየ። ብጣዕሚ እየ ዝፈትወካ ማጀ ዓርከይ፣ ብጣዕሚ Thank you, thank you፣ ሓወይ፣ thank you። ብምኽንያት ዒድ ኢና ርሑስ ኣውደ ኣመት ከምኡ እውን ርሑስ ዒድ ኣልፈጥር ክንብለካ መጺና ዘለና። Thank you። ካብ ህድሞና ነባሪት። Thank you, thank you፣ ሃኒ ሓወይ፣ ክብረት ሃበለይ። መጀመርታ ነዚ ጌርኩሞ ዘለኹም ዓቢ ነገር እዩ ንዓይ። ክብረት ሃበለይ፣ thank you። ብሽም ህድሞና ቻነል የቐንየለይ፣ ክብረት ሃበለይ። Thank you። ማጂ ሓወይ፣ ኣነ እኮ እቲ ሃኒ ክብሎ ዝሓሰበ እንደ ክብሎ ሓሲበ፣ ግን ኣጋጣሚ ሃኒ ሓወይ ኩሉ ጠባይካ፣ ስነ ስርዓትካ ብምሉኡ፣ ወላ መልክዕኻ ኣዚኻ ጽቡቕ መንእሰይ ኢኻ። ኣዚና ኢና ኸኣ ንሕጎስ ብጠባይካ፣ በካይዳኻ ከም ዝደለኻዮ ኣብ ዝመጽእ ዘሎ ስራሓትካ እውን ኣዚኻ በሊጽካ ክትወጽእ ናይ ብምሉእና ምንዮት እዩ። ብምኽንያት ዒድ ኣልፈጥር ከኣ ንሕና ምስ እዞም ኣሕዋተይ ኮይና ካብ ህድሞና ነባሪት ዝተፈላለየ ህያባት ሒዝናልካ መጺና ኣለና። ኦ፣ ቴንክ ዩ። እዚኣ ክንዲ ብዙሕ ረኣያ። ባ፣ ብዙሕ እምበር። ዓይ ብኸማ፣ ክንዲ ገለ። ቴንክ ዩ፣ ቴንክ ዩ። ቴንክ ዩ፣ ህድሞ። እቲ ዝበሃል እኳ ኩሉ ኢሎሞ እዮም። ኤረ ሓፍተይ። ኣብ ስራሕካ ዓወትን ኣሳልጦን፣ ኣብ ህይወትካ ኸዓ ኣሜን፣ ኣሜን። ዕድመን ጥዕና ንምነየልካ። ኣሜን፣ ኣይተወስተዋሓ። ኣሜን። ቴንክ ዩ፣ ቴንክ ዩ፣ ኤረ ሓፍተይ። ቴንክ ዩ። ህድሞና ስእሊ ዘለዋ ካርቶን ኢና። ኦ፣ ቴንክ ዩ፣ ቴንክ ዩ፣ ሃና ሓወይ። ቴንክ ዩ። ብዝያዳ ድማ ኣብዚኣ ተኣሲራ ዘላ በጊዕ ብመናሰበት ዒድ ኣልፈጥር ካብ ህድሞና ጥሙራት። ቴንክ ዩ፣ ቴንክ ዩ። ህድሞና ኸዓ ብልቢ እየ ደመስግኖ። ህድሞና ነባሪት ህድሞና ኸዓ በዚ ዝገበረልና ኩሉ እንግዶት ብሽመይን ብሽም ተዓዘብተይን ብሽም ኩሉ ህዝቢ ኤርትራን ቴንክ ዩ፣ ክብረት ሃበለይ እብል። ቴንክ ዩ። እሞ ማጅዋን፣ ሕጂ ናይ ዒድ ምኽንያት ጌርና ኢና መጺና ዘለና። ሓንቲ ሕቶ ኣለዋና፣ ብምኽንያት ዒድ ኣልፈጥር እቲ ሕቶ። ጽቡቕ። ክሓተካ፣ ኣነ እውን ብግደይ ክሓተካ ኾኒ፣ ኣነ እኮ መዓልታዊ ድሓቶ። እዋ። መዓልታዊ ድሓቶ። መዓልታዊ ድሓቶ፣ ሕጂ ኣነ ብምኽንያት ዒድ ከዓ እዘን ጽቡቓት ኣሕዋተይ ትሪኤን ዘለኻ ሽኮርያት መሃራ ሽኮርያት ብጣዕሚ ኸዓ፣ ብጣዕሚ፣ ብጣዕሚ። እዋ። እሰን ሕቶ ከቕርባልካ እየን፣ ኣነ እውን ሕቶ ኣለወኒ ኾኒ፣ ናብቲ ሕቶ ክንከይድ ኢና። ተዋል። ማጃ ሓወይ፣ መጀመርያ ናብ ስነ ጥበብ ከመይ ኢልካ ኣቲኻ? መጀመርያ ዝሰራሕካያ ፊልምኻ እንታይ ትብል? ከም መን ኮይንካ ኢኻ ተዋሲእካ? መጀመርታ ኣብ ስነ ጥበብ እኮ ብዓብዩ ሃኒ ኣሎ። ኣብ ናይ ኤፍሬም ካሕሳይ ወዲ ኳዳ ሰሪሕና ነርና ምስ ሃኒ። እታ ፊልም ግን ኣይወፀትን። ሜሎዲ ናይቲ ምሸት። ሜሎዲ ናይቲ ምሸት ትብል ኣይወፀትን። የማነ ኣኽሊሉ ዝሰኣላ ናይ ወዲ ኳዳ ኣብኣ ኢና ምስ ካሜራ ተላሊና፣ ምስ ሃኒ ብሓደ ኢና ጀሚርና ማለት እዩ። ብድሕሪኡ ከምዚ ንፈልጦ ዓቢ ኣያና፣ ኣቦና፣ ሓውና፣ ዓርክና ኩሉ ኣወል ስዒድ ከዓ ኣብ ዝገብሮም ናይ ንጥፈታት ናይ ኣርት ከዓ ስጋ ሕጂ ከዓ ብዙሕ ስራሓት ምስ ኣወል ስዒድ ሰሪሐ። ኢቭን እቲ ክፍለጠሉ ዝጀመርኩ ኣብ ባይታ ናይ ስራሕ ከዓ ብዙሕ ስራሕ ምስ ኣወል ኢና ሰሪሕና። ሃይ ስኩል ከመይዲና ሓንሳእ ኔርና ኢና። ገለ ቀጺሉ ደሓር ከዓ ኢንቪቴሽን ትብል ከዓ ናይ ሃኒ በለጾም ከዓ ጽብቕቲ ስራሕ ሰሪሕና። ከመይ ትዝክሮ ነቲ ናይ ሽዑ እዋን? ባዕልኻ እንዲኻ መሊስካዮ፣ ክንሓተካ ኢና ሓሲብና ግን። እዋ፣ ቀዲመ፣ ውዒ። ኖ፣ ኖ፣ ኣይወዓኻን። ግን ሕጂ ምስ ኣወለይ ነዊሕ ስራሕ ኢኻ ሰሪሕካ፣ የዕሩኽ ኢኹም፣ እዋ። ደቂ ገዛውቲ፣ መሳቱ፣ እዋ። ይሕዋት፣ ብዙሕ፣ ወላ ንሕና። እዋ። ሓንቲ ኣዝያ ጽብቕቲ ደስ ተብል ፋሚሊ ዝኾነት ነይራትና። ብዙሕ ዝበዝሕ ስራሕትካ እውን ከምቲ ዝበልካዮ ምስኡ ኢኻ ሰሪሕካ። እዋ። እንታይ ትዝክር ሕጂ ካብቲ ናይ ሽዑ ግዜ ዝነበረ እንታይ ትዝክር? እዋእ፣ ናይ ሽዑ ደኣ እንድዒ ብዙሕ እዩ፣ በቃ ኩሉ ጥዑም እዩ ነይሩ። ሓደ ስድራ ኢኻ ትኸውን፣ ትፈልጥዎ ኢኹም፣ ሓደ ቲም ኢና ነርና። ደሓር ግዜ ዝወሃቦ ስራሕ ስለ ዝነበረ፣ ኣብ ብቕዓት ከዓ ደሓን ይመጽእ ነይሩ። ሕጂ ቁሩብ ደሰክፈኒ ግን ነቲ ህዝብስ ንቕልጥፎ ዘለና ኮይኑ ይስምዓኒ ወይ ገለ ነጉድል ዘለና ኮይኑ ይስምዓኒ ብነብሰይ ክሪኦ ከለኹ። ናይ ሽዑ ግዜ ወሃቦ ወርሒ፣ ክልተ ወርሒ ልምምድ ትገብር፣ ኢቭን ስድራ ተኸውን፣ ነቲ ስራሕ ከዓ ብብቕዓት ትኸዶ ማለት እዩ። ኣብቲ ህዝቢ ዝመፀና ነበረ ፊድባክ ከዓ ፅቡቕ ነይሩ ማለት እዩ። ፃዕሪ ስለ ዝነበሮ። ሕጂ እውን ከምኡ እዩ ዘሎ፣ ፅቡቕ እዩ ዘሎ፣ ግን ቅልጣፈ ስለ ድሕወስ ንስከፍ ንህዝብና ከይነጉድለሉስ ስክፍታታት ኣለና ማለት እዩ። ፅቡቕ መጃ ሓወይ። ሕራይ መጂ፣ ብዙሕ ስራሓት ዲኻ ሰሪሕካ ዘለኻ፣ ብብቕዓት ኢኻ ኸኣ ኣብ ኩሉ ሰሪሕካ ዘለኻ። ብፍሉይ ትዝክሮ ካራክተር ወይ ከኣኒ ከምዚ ጽልዋ ዘሕደረልካ፣ ዝጸላእኻዮ ወይ ዝፈተኻዮ ካራክተር እንታይ ትዝክር ካብ ኩሎም ስራሓትካ? ዝጸላእኽዎ እኮ ብዙሕ የለን። ንኹሉስ ፈቲኻ ኢኻ ትሰርሖ። ንኹሎም ፈትዎም እየ እቶም ካራክተራት። ዝያዳ ሃኒ ኣሎ ምስኡ ግን እቲ ጊላይ ዝበሃል ካራክተር ካብ ነብሰይ ምውጻእ ኣቢኒ ነይሩ። ንዋርሕ ምሻሎ ጊላይ እየ ኮይነ ነይረ ብሓጺሩ ሓደ ኣዋርሕ ገለ ኢንቪቴሽን ዝያዳ ማለት እዩ እምበር ኩሉ ፈትየ ማለት ብፍቕሪ ዝሰርሖ ስራሕ እዩ ነይሩ። ያ፣ በዛ ካብቲ ካራክተር ከይወፀና ብዛዕባ ጊላይሲ ብሓንሳብ ክንሰርሓ ከለና እታ ስክሪፕት ምስ ኣቕረብኩሉ፣ ልዕሊ እቲ ኣነ ነታ ፊልም ክፅሕፋ ከለኹ ብዛዕባ ጊላይ ዝነበረኒ ጠማመታ ልዕሊ ንጊላይ ፈሊጥዎ። ኣከዳድንኡስ ከምዚ ኮይኑ ዝስምዓኒ ኣከዳድንኡ፣ ጨጉሩስ ከምዚ እዩ። ኣብ ከምዚ ትዕዝታ ትኾን። ኢቭን ኣዘዋውራ ሳይክል ከይተረፈ፣ ኣብኣ ሳይክል ሒዙ ዝንቀሳቐስ ካራክተር፣ ኣዘዋውራ ሳይክል ከይተረፈ ሓሲቡ ይመጽእ። እቲ ካራክተር ወዲ 50 ዓመት ገለ እዩ። ኣነ ንማጀ ኣብ ጊላይ ናተይ ፊልም ኮይና ዘይኮነትስ ዋላ ኩሉ ሰብ እታ ፊልም ፈትይዋ እዩ። ዝያዳ ነቲ ካራክተር ግን ብልቡ እዩ ኣትይዎ፣ ብውሽጡ። ጊላይ ከምዚ ኮይኑ ይስምዓና ንሓው። ጊላይ ከምዚ፣ ጊላይ ከምዚ ክንብል ጌርና። ኤኒዌይ፣ ዕዉት ስራሕ ሰሪሑ ብጣዕሚ ዓብዪ ኢንቪቴሽን ዝና ካብተን ኣዝየን ብሉጻት ፊልምታት ሃኒ ተደሪሳ ዝተኣለየት እያ። ማጃ ሓወይ፣ ብቕዓትካ እውን ኣዚኻ ደሚቕካ ዝተረኣኻላ ፊልም። ኩሉ ግዜ እውን ንሃኒ ዕለ እየ። ያ። ንዓኻ እውን ጊላይ ናይ Thank you፣ ብሓቂ ማረበይ። ካብተን Thank you። ዝፈትወን Thank you፣ ስራሓትካ እያ። Thank you፣ thank you፣ ማረበይ። ጓል ተኾነት እውን ፍጥረት እያ። ዝኾነ ፍጡር ከኣ ክብረት ኣለዎ። ሕነ ንየው በሎ። ውሽጥኻ ፍቕሪ ምላእ እዩ። ኣነ እኮ ማጂ ሓወይ ምስዚ ክትገልጾ ዝጸናሕካ ኣተሓሒዘ ፍቕሪ ስራሕ ከም ዘለካ እውን ክትገልጽ ጸኒሕካ፣ ፈቲኻ ኢኻ ትሰርሖ ክትብል ጸኒሕካ። ኣነ ግን ፍሉይ ኣጋጣሚ ካብ ዘጋጠመካ ዝዝክራ እየ ክሓቶ። ሓደ ግዜ ኣብ ስእሊ ከለኹም ዘጋጠመካ ፍሉይ ኣጋጣሚ ኣሎ። እቲ ኣጋጣሚ እቲ ሓደጋ እዩ። ማለት ባዕልኻ ክትገልጻ ኢኻ። ማህረምቲ እዩ ኣጋጢምዎ፣ ማዕረ ኣብ ህይወቱ እውን ሓደጋ ኣጋጢምዎ ነይሩ፣ ማዕረ ኣብ ከቢድ ሕክምና እውን በጺሑ ነይሩ። እዚ ኣጋጣሚ ብፍሉይ እየ ዝዝክራ። ብድሕሪኡ ኣብቶም መሳርሕትና ይኹኑ ኣብ ነብስና ከማንሲ ክንጥንቀቕን ክንፈርሕን ጀሚርና ብሰንኪ ናይ ማጀ ኩነታት። እታ ኩነታት ከመይ እያ ነይራ ማጀ ሓወይ? እወ፣ እታ ኩነታት ወላ ሕጂ እኮ ማለት ወላ ፋሚሊ ናተይ እውን ክሰምዕዋ እዮም ኣይሰምዕዋን፣ ሓብኣሎም እየ ነይረ። ኣብ ሳንቲም ትብል ስራሕ እንዳሰራሕና ማለት ገለ ዓቕሚ ጎዲልና ክኸውን ይኽእል እዩ። እቲ ካራክተር ምሳይ ዝነበረ በዚ ሻፍሻፎ የእቱ በዚ ኢሉ እሞ ካምቻ ንኽስሕተኒ እያ ነይራ እታ ሲን። ብገለ ሞሊቓቶ ግን ሙሉእ ኣብዚ ሃሪምን በታ ናይ ሻፍሻፎ ሙሉእ መንበስበስተይ ምስ ኣጋጣሚ ሳንቲም ትብል ስራሕ ናይ ምስ ሳሮን በረኸት ኢና ሰሪሕናያ። ወዲቐ። ምስ ወደቕኩ ሕጂ እዛ መልሓሰይ ተቐልጢማ ስለ ዝነበረት ደም ኣውፂኣ። በቃ ናይዚ ርእሲ ማህረምቲ መሲልዎም ቁይ ኢሎም በዓል ሳሮን በረኸት ገለ ብህይወት ዝድሕን ከማን ኣይመሰሎምን። ከቢድ ሓደጋ እዩ ጓኒፍኒ። ኤኒወይ ከምኣ ኢለ እታ ሲን ወዲኤያ። ወዲኤያ ምሉቕ ኢለ ሕክምና ከይደ ሲቲ ስካን ክገብር ነይርኒ ገለ ኣጋጣሚ ግን ደሓን ስለ ዝነበርኩ፣ ሓቂ ኤሩ ምሽ ከቢድ እዩ። ዋላ ኣብ ጥዕናይ እውን ከቢድ ጸገም ኣምጺኣትለይ። ኣብ ጸሓይ ድዩ ገለ ንፋስ ክረኽበኒ ከሎ ገለ ኣብ ዛሕሊ ገለ ይሓምም እያ ርእሰይ። ስጋዕ ከምዚ ዓይነት ኣጋጣሚ ከባድ ኣጋጣሚ እያ። ዝክረ። ወይ ምሕረት ይውርደልካ። ኣነ እውን ኣይፈለጥኩን። ነጊርካ ሓቂ ከ ኣይፈለጥክን። ሕጂ ምስ ነገሩኒ ኣይፈለጥክን። ሰንቢደ። ምክንያቱ ኣብ ርእስኻ እሞ ከዓ ሓቂ ዓቢ ዝኾነ ነገር ጌርካ ሕፅረታት ዘሎ ናይ ስራሓትና ናይ ስራሓት ሕጂ ጥዕናኻ ከመይ ኣለኻ ኣብ ርእስኻ? ሕጂ ደሓን እየ ምሻሎ ደሓን እየ። ኣብ ፀሓይ ክብርትዓኒ ገለ ከሎ ተደይ ኮይኑ ደሓን እየ። ኣብ ካልእሲ ደሓን እየ። ሓቂ ሓይ ፅቡቕ ኣሎ። ናይ ስነ ጥበብ ስጉጆ። ስጉጆ እዩ። ስጉጆ ናይ ስነ ጥበብ። ኣሜን፣ ኣሜን። ናይ ጥዕና ዒድ ክኾነልካ በዚ ኣጋጣሚ ብሽመይን ብሽም ተዓዘብትናን ሙሉእ ጥዕና ንምነየልካ። ኣሜን፣ ኣሜን። ርሑስ በዓል ዒድ ኣልፈጥር ይግበረልካ ምስ ሙሉኣት ስድራ ቤትካ። ኣሜን፣ ኣሜን። ኣነ ከዓ ሕቶ ሓተት ናይ ኣዕሩኽ። ኣነ ንማጂ ከም ኩሉ ሰብ ብስነ ስርዓቱ ብትሕትንኡ ልዕሊ ኩሉ ብስቕትንኡ እዩ ዝልለ ማጂ። ዓቃል እዩ። ዋላ ኣብ መንገዲ ኣብ ዝኾነ ኣጋጣሚ ሲ ክስታይ ኣይኮን ህዱእ እዩ። ብጣዕሚ እዩ ህዱእ ማጂ። ግን ኣነ ከዓ ከምዚ ክብለኩም ዝፀናሕ ቀዳመይቲ ፊልም ጀሚርና 2003 4 ኣለኹ። ገለ ወትኾን። ምስ ወዲ ጓደኛ ቀዳመይቲ ብሓንሳብ ፊልም ጀሚርና ቀዳማይ ናብ ፊልም ካሜራ ጠመትና ማጀ ብሓንሳብ ኢና። ከባቢ 20 ዓመት ቀሪቡ ኣሎ ብሓንሳብ ከም ዝሰርሕ። ማጀ ተዘራባይ ኣይኮነን ሰብ ዝፈልጦ ግን። ከም ማጀ ግን ጆኬር ሰብ የለን። እዚ ብዙሕ ተረካብ ዘረባታት ኣውፅኤ ናብ ዝተፈላለየ ኣጋጣሚ ዝገልፆ ነበረ። ካብ ማጀን ከምኡ እውን መራብካ ኣጋጣሚ ኣላ ዝወፅእ ዝነበረ ዕላል ኣሎ። ካብኡ ብዙሕ ዝዝክሮ ኣብነት ኣለን። ኣነ ሓንቲ ክዝክር እየ። ማጃ ካብ ዝዝክሮ ነገር ክዕለና ነበር መንገዲ ምክንያት ናይ ዒድ ማለት እዩ። ዋላ ምስ ኣወል ስዒድ ትበሃህልዎ ገለ ተረካብ ዘረባ ማጀ ፈሪኡ ዝብገስ ምልክት ገብረለይ ንዓይ ንኣወል ከም ዝኽእሉ የስማዕ የብለና። ሃንደበት ዘረባ እዩ ዘውፅአሉ። ኣወል ካብ ኣፉ ይፀንሖ ዘረባ ድርብ የብላ። ሓደ መዓልቲ ደይርስዓ፣ ኣወል ኣበይ ኣለኻ ኢልዎስ ኣብ ገዛ። ኣብ ገዛ ደኣ እንታይ ትገብር ኢልዎስ ይቆርስ። እንታይ ኣብ ጣውላ ኮንካ ትቆርስ ኣለኻ ማለት እዩ። ኖ፣ ኖ። ዘይነብ ምሽ ካብ ክሽነ ትደፍየለ። ቆሊማ መጦ። ሓቂ፣ ሓቂ። ሕጂ ከምኡ ምስ ወላ መረብ ኣላ፣ ከምኣ ጌርና ኢና፣ እንሻላ። ኣወል ተተኻኺርና፣ ከምዚኣ ንበል፣ ገለ ንብል። ሽዑ ኣወል ከዓ፣ ከምዛ ሃኒ ክብላ ፀኒሐ፣ ኣብ ኣፉ እዩ ዝፀንሖ እቲ መልሲ። ገለ ብኡ ሰሓቕ ለዓል፣ ገለ ሕክያ፣ ምሽ፣ ብኸምኡ ኢና ክንስሕቕ ንውዕል ማለት እዩ። ስዒድ ኣንዋር ብሓንሳብ ኣብ ሲኔማ ኮይኖም ይትርጉመሉ ነይሩ ንስዒድ ኣንዋር ኣወል። ከም ዝብል ኣሎ፣ ከም ዝብል ኣሎ ይትርጉመሉ። ሕጂ ኣብታ ፊልም ሓደ ኣክተር፣ ንኻልእ ኣክተር ሲ ኣብ እዝኑ ሕሹኽ ኢልዎ። ኣወል ዓርከይ እንታይ ዝብሎ ዘሎ ኢልዎ። ንዓይ እምበር፣ ንዑ እምበር ንዓይ ሕሹኽ ኢሉኒ። ኣይሰማዕኹም። ኣብ እዝኒ ኣይኮነን ሕሹኽ ኢሉ ኣሎ። ከመይ ዲና ኸ ኣብ TMT? ኣብ TMT። ሕጂ ክትሰርሕ ከለኻ ብጣዕሚ ስለ ተዋዛያይ ሰሓቓይ ስለ ዝኾነ ምስ ማጃ ከዓ ሽዑ ንሰርሕ ነርና። ኣብ ኣስካላስ ተተሓሒዝኩም ውረዱ ኢልና ከምዚ ሃና ዓንተወይ ዝገበሮ ማይክሮፎን። ሕጂ በዚ ዋየርለስ ኢልና ነርናስ። ተተሓሒዝኩም ዶ ኢልና ዝክረ? እዋ፣ እታ ስካላ ናይ TMT። እዋ፣ ዝክረ። እታ ጉዳይ። እዋ፣ ተተሓሒዝና ንወርድ ኔርና። ሕጂ ኣይትፈላለዩ። ናይ ፍቕሪ እያ እታ ሲን። መረብ ሓዝ፣ ሓዝን፣ እንተሓዝ፣ እንተሓዝ፣ ሓዝን፣ ሓዝን ኢና ኣለና። እሰምዓኩም ኣለኹ እኮ፣ ገለ እዩ። ብክስታይ ዝሰምዓና ማይክሮፎን ስለ ዝነበሮ ሰምዓና ነይሩ። ኣብዚ ኩነታት እዚ፣ ጠብዓን ኣብ ኩነታት ናይ ዒድ ኣልፈጥር ኣብ ምብዓል ኢና ንርከብ ዘለና። ገለ ካብቲ ትዝክሮ እስከ ኣብ ዒድ ምብዓል ንኣሽቱ ከለኹም ድዩ ዋላ ሕጂ ኣብ ፋሚሊ ገለ ትዝክሮ ፍሉይ ነገር እንታይ ኣሎ ንዒድ ዝምልከት? እዎ፣ እንታይ ድዩ ሕጂ፣ ዒድ ከምዚ ማሕበራዊ ህይወት እዩ። ዒድ ከዓ ተኾሎስ ብዙሕ ነገር ኢኻ ሕጂ። ብሕልፊ ንኣሽቱ ቆልዑት ከለኻሲ ዋላ ክዳን ተገዚኣትልካስ ንኹሉ ጎረባብትኻ ገለ ኢኻ ትሪኦ። ማዕረ ክንደይ ተሃንጢኻ ትጽበዮ ንዒድ ኣልፈጥር። ምስ ፋሚሊ ኢኻ ትሕወስ፣ ኣዕሩኽትኻ መጹኻ፣ ንስኻ እንዳ ኣዕሩኽትኻ ትበጽሕ። ዓቢ ነገር እዩ ማለት እዩ፣ ምሽ ቀሊል ነገር ኣይኮነን። እሱ እዩ ኸዓ እቲ ክዝከሮ ዝግባእ ነገር ናይ ዒድ። ንሱ እዩ ኸዓ ቀንዲ ፍቕሪ፣ ሕውነት ገለ ድህበካ። ዛትስ ዋይ ሕጂ ንዒድ ምሽ ደስ ኢልካ ተኽብሮ፣ ብፍቕሪ ስለ ትዝክሮ ማለት እዩ። ሕጂ ኸዓ በዚ ኣጋጣሚ ኸዓ ድርብ በዓል ብምዃኑ፣ ናይ ፋሲካ ከምኡ ምስ ኣዕሩኽትና ተሓቋቒፍና ውዒልና፣ ሕጂ ኸዓ ዒድ ኸዓ ከምኡ ተሓቋቒፍና ብፍቕሪ ንውዕል ኣለና። ሕጂ ፍሉይ ነገር ከኣ ይገብሮ ናይ ሎሚ ዓመት ማለት ብፍላይ። ኣብቲ ናይ ስነ ጥበብ ህይወት ዝነበረ ከኣ፣ ቀደም ክዝክሮ፣ መረብ ሕጂ ድሕሪ 6 ዓመት እያ ትመጻና ዘላ። ከምኡ ተኣኪቦም ክመጹኻ ከለዉ፣ ተኣኪብካ ትኸይድ ኣብ ኣውደ ዓመት ፍሉይ ጦብላሕታ ኣለኒ ኣብ ርእሲ፣ ኣብ ልዕሊ ዒድን ኣውደ ዓመትን ማለት እዩ። ሕጂስ ኩሉ ግዜ ዒድን ኣውደ ዓመት እንተትኾንሲ ኣይምጸገምኩን። መዓልታዊ እንተትኾን። እዎ። ኩሉ ግዜ ዒድና። እዎ። ማጂ ሓወይ፣ ዕላልካ ኣዝዩ ጥዑም ነይሩ። ውዒልና ተንሓድር እውን ኣይምጸላእናን። እሞ ኣነ ናብ ነፍስኻ፣ ናብ ናይ ውልቃዊ ሕቶኻ ክመጽእ። ጸገም የለን። ይከኣል እዩ። ኣብዚ ጸጉርኻ ሰለስተ ዓይነት ሕብሪ ይርኢ ኣለኹ። ሓቅኻ እያ፣ ብዙሕ። ብፍላይ እዘን ጸዓዱ ኣዝየን እየን ዘገርማኒ። ማለት ዕድሜኻ ንእሽተይ ስለ ዝኾነ። ትለኽዮ ዲኻ ዋላስ ባህርያዊ ናትካ? ሰለስተ ዓይነት ሕብሪ ኣለካ። እወ፣ ሓቅኺ ኤሩ ሓፍተይ፣ እዚኣ ብዙሕ ሰብ እዩ ዝሓተኒ፣ ኢቭን ደዊሎም ሓቱኒ እዮም ካብ ደገ። ሕጂ ጨጉረይ ተፈጥሮ እዩ ከምኡ እዩ። ዋላ እዚኣ ገለ ፍሉያትሲ ተፈጥሮ እየን ነይረን። ሕጂ ግን ንስራሕ ኢለ ቲንታ ገብር እየ ሓደ ሓደ ግዜ። ኣብ ምሽ ካራክተር ክትቅይር ትደሊ፣ ይእዝዙኻ። ገለ ቲንታ ትገብር እሞ ንዓኣ ኸኣ የትርፋ። ሓደ ሓደ ግዜ ማለት እዩ። እምበር እቲ ኣብ ኣበቓቕልኡስ ብተፈጥሮ እያ ከምኡ ወፅያ። እዚ ሕብሪ ኣብ ሕጂ ሓደ ተፈጥሮ እያ። ተፈጥሮ እያ። እዛ ሕጂ ንሪኣ ዘለና ብምሉኣ ኣብ ርእስኻ ዘላ ተፈጥሮ እያ እዚኣ። ዋላ ጭሕምኻ ገለ። ተፈጥሮ እያ እዚኣ። ኣብ ሕብርታት ወፂኡ ከምዚ ሓደ ሓደ ግዜ እኮ ሰባት ራህዋ ቀለማት ገለ ብልኻ መምረፂ ሕብሪ። ሕጂ ሲ ተፈጥሮ እያ ዋ፣ ምሽ። ሕጂ ግን ስራሕ ክትብል ቲንታ ገለ ትገብር ኢኻ። ኢንቪቴሽን እንዳሰራሕና እታ ተገርም ነገር እንታይ እያ? ፍርቃ ፍርቂ እየን ነይረን። እዛ በዚ ሳይድ ዘላ ጸላም እያ ነይራ። እዚኣ ከዓ ጻዕዳ፣ ከምዚ ኣኔካ ኣፍ ኢልካ ንፊልም ክትገብሮ፣ ዋላ እዛ ሽበት ዘላ ሲ በይና። በይና በይና ነይራ። ጻዕዳ ጸሊም ገለ እዩ ነይሩ። ኣብ ሕጂ ቁሩብ ሕልፍ ዝበለ ብራውንን ሕጂ እዋ። ጻዕዳን ክሐውስ ጀሚሩ ርእሱ እምበር፣ ኣብዚኣ ጻዕዳ ኣላቶ፣ ኣብዚኣ ኻ ጸላም ኣላቶ። እዋ። ሕጂ ከምዚ ናይ ባሊና እቲ ሕብሪ ከምዚ ገይራ ክዳ ወይ ድማ እዋ። መምረጺ። ቴንክ ዩ፣ ቴንክ ዩ፣ ማጂ ሓወይ። ክብረት ደጊምና ደጋጊምና ርሑስ ዒድ ኣልፈጥር ኣሜን። ይግበረልካ። ክብረት ሃበለይ። በዚ ምኽንያት ክቡር በዓል ከዓ፣ ኣብ መወዳእታ ትብሎ ተለካ ወይ ናይ ዮሃና መልእኽቲ ተለካ? እዋ፣ ቅድሚ መጀመርታ ነዚ ጌርኩሞ ዘለኹም ዓቢ ነገር እዩ። ብዓቢ በጊዕ ኣምጺኹምልና ኣለኹም እሞ፣ ነታ በጊዕ ከዓ ብሓንሳእ ክንበልዓ ዕድመኩም ኣለኹ። ኣሜንና። ህድሞና፣ ነባሪት ህድሞና፣ በዚ ኣጋጣሚ ክብረት ሃበልና። ቴንክ ዩ። ካብ ልቢ እየ ደመስግን። ንኹላህና ከዓ ርሑስ በዓል ዒድ ኣልፈጥር ይግበረልና። መሳርሕተይ ኣብ ውሽጥን ኣብ ደገን ዝነብር ህዝቢ ኤርትራ፣ ብፍላይ ድማ ኣብ ሓይልታት ምክልኻል ዘሎ ሰራዊት፣ ርሑስ ዒድ ኣልፈጥር ይግበረልና። ዘመነ ራህዋን ሰላምን ከዓ ፍጠረልና። ኣሜን። ኣሜን፣ ማጂ ሓወይ። ቴንክ ዩ። ሕራይ ማጂ ሓወይ፣ ኣብ መወዳእትኡ ብዛዕባ እታ ዘይትፈትዋ እንዲያ መጻእካ፣ ማጀ መግቢ ካብዚ ናብዚ ቡፌ መግቢ መሪጽካሉ፣ ቀሪብካሉ፣ ዝጠልበን ፍሉያት። ኩላይ እዚ መግቢ ምስ ተባእስና ኢና። ግን ንዓና ሕጂ ብምኽንያት ዒድ ደስ ዝብለካ ካብ ናይ ዒድ ኣጋጣሚ መግቢ እንታይ ኣሎ? ካብ በጊዕ ይኹን ካብ ገለ ደስ ዝብለካ? ካብታ ናይ በጊዕ ኣቑሑት ድዩ ዋላ ካልእ ክጽውዕ? ደሓን ካልእ ሃብኒ ኣብ ክትብለኒ። ኣብ ዒድ ክትበልዖስ ደስ ዝብለካ እዩ ዝብለካ። እወ፣ ሕጂ ኣነ ኣብ ዒድ ሓቂ ሓሽ፣ ሃኑ እኮ ፈልጠኒ፣ ኣብ ስጋ ብዙሕ ክስታይ ኣይኮንኩን። ማለት ደሓን እየ፣ ብዙሕ ኣይኮንኩን ዝፈቱ ስጋ። ከምዚ ዓደስ ገለ ዝፈትዎ መግቢ ዓሳ እዩ። ዓደስ ገለ ፋታ ገለ ኸዓ ከምኡታት ማለት ተሓዝየስ ደሓን እየ ኣብ ስጋ ማለት። ጸዊዕልካ። ኣብ ዒድ ከዓ ሕጂ ፎኪስ ነገር ክበልዕ። ካብ ናይ በጊዕ ክፋልከ? ካብ ቀርናን ቆርበታን ወጻእሲ? ካብ ናይ በጊዕ ክፋል ደኣ ጫዕጫዕ። እሳ እንድያ እሳ ኣይትጽላእን እያ ኣብ ዝኾነ። ዋ፣ ስራሕ ግድስ። ማጃ ሓወይ፣ በውደ ኣመት ብዒድ ኣመኽኒኻ ኸ ካብ መሳርሕትኻ ይኹን ካብ ደገፍትኻ ይኹን ካብ ፋሚልኻ ኣውደ ኣመትሲ ንመን ክትረኽቦ ደስ ዝብለካ? ወይ እውን ኣውደ ኣመት ክኸውን ከሎ፣ ዒድ ክኸውን ከሎስ ንክስቶ ክረኽቦ ኣለኒ፣ ወይ እውን ምስ ክስቶ ክውዕል ኣለኒ ወይ ክስቶ ምሳይ ክውዕል ትብሎ? ክስቶስ ምሳይ ክውዕል እየ ድደሊ ሓደ ሰብ። ኩላትኩም ውዒልኩም ኣለኹም ምሳይ እንተ ተሓጒሰ እንድየ። ሓደ ሰብ እምበር ብፍሉይ ንሕና ደኣ ከይተዓደምና ክንመጽእ እንድዩ። እንታይ እየ እሞ ክብላ እንድዒ፣ በቃ ዘፍቅራ ኣደይ ወላዲተይ ኣብ ጎነይ ክትውዕል ይደሊ። ኩሉ ህዝቢ ኸዓ ኣብ ጎነይ ክውዕል ደሊ፣ ግን ብፍላይ ወላዲት ኢማ ኸዓ ምሳይ ክትውዕል ይደልያ። ብጣዕሚ ኢማ ኻሲ ምስ ኩላትና እውን ክትውዕል ንብለካ ኢና። ኣዝያ ኣዝያ ጥዕምቲ ዘዕበየትና ኣደ እያ። ማጃ ሓወይ፣ ዕላል ናትካ ኣይንመንዎን ኢና። ብዙሕ ሕቶታት እውን ክንሓተካ ምደለና፣ ግን ነዚ ዘሎ ምቅርራባት ናይ ዒዳት ንዓኻ ግዜኻ ክንሕዘካ ኣይንኽእልን ኢና። ሕጂ እውን ምቅርራባት ናይ ዒዳት እዩ ዘሎ። ዝኸበርኩም ተዓዘብትና፣ እዚ ክንገብሮ ዝጸናሕና ካብ ህድሞና ነባሪት ዝፍኖ ኮይኑ፣ ብምኽንያት ዒድ ኣልፈጥር ምስ ስነ ጥበባዊ ማጃ ሓውና ኢና ጸኒሕና። ንብምሉእኹም ምእመናን ምስልምና ርሑስ ዒድ ኣልፈጥር እንዳበልና፣ ካብ ህድሞና ነባሪት ደጊምና ደጋጊምና ርሑስ ዒድ ኣልፈጥር። أعزائي المشاهدين، كما كنتم تشوفونا، كنا مع الأستاذ والممثل ماجي. بهذه المناسبة نقول ليك ولكل شعب الإريتري في الداخل والمهجر، كل عام وأنتم بألف خير. نتمنى لكم أسعد أوقاتكم بكل خير، ونتمنى لكم أن يتقبل الله منا ومنكم صالح الأعمال. وبهذه المناسبة، هذه البرنامج برعاية هدمونا نباريت، ونقول لكل شعب الإريتري في الداخل والمهجر، كل عام وأنت بألف خير. ينعاد علينا وعليكم باليمن والبركات. Thank you. Thank you. كل عام وأنتم بخير. عيد مبارك.